ሰላም፣ ከመይ ጸንሑ ክቡራትን ክቡራንን ተኸታተልትና? ንሰዓት ዝሓረናዮም ሓደሽቲ ሰበር ዜናታት ሒዝናልኩም መጺና ኣለና። እዋናዊ ዝኾኑ ዜናታት ብእዋኑ ንኽበጽሑኹም ድማ ሓደሽቲ ዝኾንኩም ሰብስክራይብ፣ ላይክ፣ ሼር ብምግባር ቤተሰብ ክትኮኑ ብምዕዳም ብፈለማ ቀንዲ ቀንዲ ኣርእስተ ዜናታት ሰዓት ናባኹም ክነብል። ጀነራል ምግበይ ሃይለ ሰራዊት ኢትዮጵያ ንድሕሪት ከንሳሕብ ድሕሪ ምጥንቃቑ ላዕለዋይ ኣዛዚ TDF ናብ ኤርትራ ከም ዝገሸ ይግለጽ ኣሎ። ብፈለማ ክንድህስሶ ኢና። ሰራዊት ኢትዮጵያ ብከተማ ማይ ጸብሪ ኣዕለቕሊቑ ከም ዘሎ ዝገልጽ ዜናን ኤርትራ ዘለዋ ኣጽዋራት ዘርኢ ምስሊ ምቅልሑን ድማ ዓብዪ ዛዕባ ሰበር ዜናን ሓበሬታን እዩ። ግብጺ ኣብ ጉዳይ ትግራይን ኤርትራን ዘለዋ ግደ ብዝምልከት ዝወፀ ሓበሬታን ብፌደራላዊ መንግስቲ ክጅመር ተባሂሉ ኣብ ልዕሊ ትግራይ ተወጢኑ ዘሎ ወተሃደራዊ ወፍርን ዘቃልዕ ሓበሬታን ካልኦትን ምዕባለታት ሒዝናልኩም ቀሪብና ኣለና። ላይክ፣ ሼር፣ ሰብስክራይብ እንዳገበርኩም ናይዚኦምን ካልኦትን ምዕባለታት ሒዝናልኩም ኣለና። ንሰናይ ምክትታልኩም ኣቐዲምና ብምምስጋን ናብ ዝርዝራቶም ክንሰግር። ኤርትራ ዘለዋ በዝሒ ኣጽዋር ዘርኢ ምስሊ ተቓሊዖም። ኣብዚ ሰሙን እዚ ወጥሪ ሃገራት ቀርኒ ኣፍሪቃ ብፍላይ ድማ ኢትዮጵያን ኤርትራን ዘጋድዱ ብዙሓት ምንቅስቓሳት ክካየዱ ምጽንሖም ዝዝከር እዩ። እዞም ወጥርታት ድማ ብዝተፈላለዩ ወተሃደራዊ ምድላው፣ ምንቅስቓሳት ኣጽዋርን ካልኦት ዝተዓጀበ ምንባሩ እንዳተሓበረ እዩ። ብፍላይ ኣብዚ ሰሙን እዚ ኢትዮጵያ ብርክት ዝበሉ ወተሃደራዊ ሓይልታት ዝተሳተፍዎ ወተሃደራዊ ምርኢት ክትገብር ድሕሪ ምጽንሓ ብኩሉ ኣንፈት ኣዝዩ ሓደገኛ ዝኾነ ዜና ክቃላሕ ጸኒሑ ኣሎ። ኣብቲ ዝነበረ ወተሃደራዊ ምርኢት ኣብይ ኣሕመድ ብተዘዋዋሪ ኣብ ልዕሊ ኤርትራ መፈራርሕን ጸርፍን ከም ዘቃልሐ ዝዝከር ኮይኑ፣ ነዚ ስዒቡ እውን ውጥረት ክልቲኦም ማለት እውን ኢትዮጵያን ኤርትራን መራሕቲ ካብ ዝኸፍአ ናብ ዝገደደ ከምርሕ ምጽንሑ እናተገለጸ እዩ። ኤርትራ ኣብዚ ሕዚ ሰዓት ቅድሚ 30 ዓመት ትውንኖም ዝነበረት ኣጽዋር ሒዛ ንቕድሚት ክስጉሙ ዘይኽእሉ መራሕቲ ሒዛ ኣብ ልዕሊ ኢትዮጵያ ከም እትፍክር ዝገልጹ ካብ ዝነበሩ ኣክቲቪስታት ኢትዮጵያ ብተወሳኺ ኣብይ ኣሕመድ እውን ብተዘዋዋሪ ንኤርትራ ዝነክእ መደረ ኣስሚዖም። ብተወሳኺ እውን ብየዋህነት ይኹን ብግዝያውነት ኢትዮጵያ ዝሰኣነቶም ናተይ ትብሎም ብሄራዊ ጥቕሚ ኣሕሊፎም ዝህቡ ሃፍትታት መሊስና ካብ ምቁጽጻር ዘኽእለና ሓይሊ የለን ክብል ኣብይ ፈኪሩ እዩ። እዚ ድማ ንወደባት ኤርትራ ቀጥታ ዝምልከት ከምኡ እውን ንዘበነ ድሕሪት ተባሂሉ ብኢትዮጵያውያን ዝጽዋዕ ምሕደራ ኢሳያስ ዝምልከት መደረ ምዃኑ ብግልጺ ክንገር ቀንዩ ኣሎ። ነዚ መፈራርሒ ዝኸውን ድማ ኢትዮጵያ ኣዝዩ ዘበናዊ ዝኾነ ምርኢት ኣጽዋር ኣብቲ ሃገር ክተርኢ ምጽንሓ ዝዝከር ኮይኑ፣ ይኹን እምበር ሎሚ ዝተቓልሐ ዜና ከም ዘመላኽቶ ኤርትራ ብወገና ኣዝዩ ዘበናዊ ዝተባህለ ኣጽዋር ከም ዝተዓጠቐት ዘርኢ ምስሊ ከም ዝወፀ እዩ ዝሕበር ዘሎ። እዚ ብናይ ግብጺ ሚድያታት ዝወፀ ምስልታትን ጸብጻባትን ድማ ኤርትራ ካብ ባዕላ ካብ ግብጽን ካብ ኢራንን ዝኣከበቶም ከበድቲ ኣጽዋር ከም ዘርኢ እዩ ዝንገር ዘሎ። ብተወሳኺ እውን መግለጺ ኣብይ ስዒቡ ዝተኸተለ ውጥረትን ምድላዋትን ውግእ ድማ ንምክልኻል እቲ ሃገር ዘለዋ ኩሎም ሓይልታት ክተዳሉ ጀሚራ ኣላ። ብመሰረት እዚ እውን ቀዳማይ ሚኒስትር ኣብይ መሪጹ እውን ዝተባህለን ሰራዊቱ ይመጸሉ እዩ ተባሂሉ ዝተገመተ ግንባራትን ብሰራዊትን ሓይሊ ኣየርን ከምኡ እውን ኣድላይ ዝበሃሉ ራዳራትን ጸረ ኣየራትን ኤርትራ ክሕሎ ይግበር ከም ዘሎ እዩ ዝሕበር ዘሎ። ብተመሳሳሊ ዜና ድማ ኤርትራ ናይ ግብጺ ጀነራላት እውን ዘለዎ ምስ ናይ ትግራይ ሓይልታት ተወሲኻ ሓደ እዚ ንምምስራት ኣብ ምንቅስቓስ ከም ዘሎ ዝተረኸበ ሓበሬታ እዩ ኣረዲኡ ዘሎ። ጀነራል ጆን መዲድ ናብ ኤርትራ ከም ዝገሸ ዝገልጽ ዜና ወፂኦም። ጀነራል ጆን መዲድ ኣብዚ ሕዚ ሰዓት ኣብ ትግራይ ካብ ዘለዉ ሓይሊ ዘለዎም ወይ ድማ ተሰማዕቲ ጀነራላት ሓደ ምዃኑ ክነግር ኣሎ ጸኒሑ እዮም። ብመሰረት እዚ ድማ ጆን መዲድ ዝምልከት ዝተፈላለዩ ዜናታት ክቃልሑ ምጽንሖም ዝዝከር ኮይኑ፣ ካብኣቶም ድማ ጀነራል ጆን መዲድ ዋና መራሒ ውግእ ኮይኑ ይጅምር ከም ዘሎ ክሕበር ጸኒሑ እዮም። ኣብ ዝሓለፈ ወርሒ ህዝቢ ትግራይ ሓደ ካብ ዋና ኣመራርሓ ሰራዊት ትግራይ ዝነበረ ጀነራል ጆን መዲድ ሎሚ ዋና ኣዛዚ ሰራዊት ትግራይ ምዃኑ ክሕበር ምጽንሑ ይዝከር። እዚ ጀነራል ብዝለዓለ ብልሒ መሪሕነቱ ዝፍለጥ ኮይኑ፣ ብጸላእን ፈታውን ኣዝዩ ዝለዓለ ሽምን ዝናን ዘለዎ ምዃኑ ይነገረሎም። ኣብ ዝተፈላለዩ ውሳነታት ትግራይ ይኹን እቲ ሰራዊቱ ድማ ዝለዓለ ተጽዕኖ እንዳገበረ ምምጽኡን ብስፍሓት እንዳተገለጸ ኮይኑ፣ እቲ ጀነራል ኣብ ትግራይ ካብ ዘለዋ ዝለዓላ ግንባራት ካብ ዝሽፍና ብግንባር ደቡብ ብዝርከብ ክፋል ሰራዊት ትግራይ እንዳመርሐ ጸኒሑ ኣሎ። ከም ዝፍለጥ ዋና ኣዛዚ ሰራዊት ትግራይ ጀነራል ታደሰ ወረደ ኮይኑ ድሕሪ ምጽንሑ፣ ጀነራል ታደሰ ናብ ስልጣን ፕረዚደንትነት ድሕሪ ምምጽኡ ድማ ኣዛዚ ሰራዊት ትግራይ ብዕሊ ከይተፈለጠ ጸኒሑ እዩ። ናይዚ ዋና ምኽንያት ድማ ውዕሊ ሰላም ፕሪቶርያ ኣብ ትግራይ ፍሉይ ሓይሊ እምበር ሰራዊት ከይህሉ ስለ ዝእዝዝ፣ ዋና ኣዛዚ ሰራዊት ክህሉ ምግባር ወይ ድማ ዕላዊ ምግባር ካብ ጥቕሙ ጉድኣቱ ስለ ዝስዕብ ከይተነገረ ጸኒሑ እዩ። ይኹን እምበር ፌደራላዊ መንግስቲ ንውዕሊ ሰላም ፕሪቶርያ ብግልጺ ጥሒሱ ንትግራይ ዘጥፍእ ምንቅስቓሳት እንዳካየደ ስለ ዘሎ፣ ህዝብን ሰራዊትን ንምውዳብ ዋና ኣዛዚ ሰራዊት ትግራይ ዕላዊ ምግባር ውሳነ ኮይኑ ብምርካቡ ኣዛዚ ሰራዊት ንሱ ምዃኑ እዩ ተገሊጹ ዘሎ። ብመሰረት እዚ ድማ ጀነራል ጀነራል ጆን መዲድ ዋና ኣዛዚ ሰራዊት ትግራይ ኮይኑ ምሕራዩ ቅድሚ ሕዚ ተሓቢሩ ምንባሩ ይዝከር። እዚ ድማ ትግራይ ንዝመጽእ ሰላማዊ ብረታዊ ቃልሲ ዓቕማ ወዲባ ንምጽናሕ ከም ዝሕግዛ እንዳተሓበረ ምጽንሑ ይዝከር። ዝተዋደደ ሓይልን ሓድነትን እንትህሉ ካብ ዝመጽእ ወራርን ምስኣን ብሄራዊ ጥቕምን ስለ ዘድሕን ዓቕሚ ትግራይ ገምጊሙ ውዕሊ ፕሪቶርያ ዘፍርስ ዘሎ ኣብይ ድማ መንገዲ ሰላም ክሕዝ ከም ዝገብሮን ትኽክለኛ ውሳነ ምዃኑን ኣብቲ ግዜ ተሓቢሩ እዩ። ብመሰረት እዚ ድማ ትግራይ ሎሚ ዋና ኣዛዚ ሰራዊት ሸይማ ከም ዘላን ውዳበ ሰራዊት ከም ዝጠናኸርን ካብ ትግራይ ዝሰማዕናዮ ዜና እዩ ኣረጋጊኡ ዘላ። እዚ ዜና ድማ ብጸላእቲ ህዝቢ ትግራይን ባንዳታትን ዝቃላሕ ዘሎ ኮይኑ ዋና ኣዛዚ ሰራዊት ትግራይ ኮይኑ ዘሎ ጀነራል ጆን መዲድ ኤርትራ ምእታው ዝሕብር እዩ። ዋና ዕላማ እዚ ድማ ምስ ናይ ሰራዊት ኣዘዝቲ ተማኺሩ ኣብ ልዕሌና ውግእ ንምኽፋት እዩ ክብሉ ተኸፈልቲ ብልጽግና እንዳገለጹ እዮም። እዚ ድማ ሎሚ ኣብቲ ሃገር መዘራረቢ ዝኾነ ዜና ብወገን ትግራይ እውን ዕላዊ መልሲ ከም ዝተዋሃበሉ እንዳተገለጸ እዩ። ሰራዊት ኢትዮጵያ ኣብ ከተማ ማይ ጸብሪ ኣዕለቕሊቑ ከም ዘሎ ዝገልጽ ዜና ኣውጺኡ። ሰራዊት ብልጽግና ኣብዚ ሕዚ ሰዓት ናብ ከባቢ ቡያ፣ ማይ ሊሓም፣ ቦሮቄን ዓደርቃይን ማእኸሉ ስለ ዝኾነ ናብኡ ክኣቱን ክወጽን ይረአ ኣሎ ክብሉ ብሓፈሻ ንውግእ ይመዓራረ ከም ዘሎን ፍልፍላት ሓቢሮም ኣለዉ። ሕዚ ብዝወጽእ ዘሎ ዜና መሰረት ሰራዊት ኢትዮጵያ ድፋዕ ይሰርሕ እምበር ኣይወጽን ዘሎ ክብሉ ፍልፍላት ክሕብሩ እንከለዉ፣ ናብ ከባብታት ዲማ፣ ጸለምትን ፍየል ውሃን ብኣብዝሓ ሰራዊት ኣእትዩ ይርከብ ዝበሉ ፍልፍላት፣ ትማሊ 30 ነሓሰ ጥራይ 15 ተሰሓብቲ ሰራዊቱ ጋዕ ገልጠሙን ጽዒኑ ናብ ማይ ጸብርን ዲማን ኣትዩ ኣሎ ክብሉ ገሊጾም ኣለዉ። ስለዚ ድማ ሰራዊት ብልጽግና በብሸነኻቱ ንትግራይ እናኸበባ እዩ ዘሎ። ኣብ ወረዳታት ጸለምቲ፣ ላዕላይ ጸለምትን ከተማ ማይ ጸብርን ሙሉእ ሰራዊት ብልጽግና ዕጡቓት ኣምሓራን ሰፊሮም ህዝቢ በሳብሱ ሙሉእ ምሕደራ ብዓዲ ኣምሓራ ኮይኑ ኣሎ ክብሉ ገሊጾም ኣለዉ። እዚ ህዝቢ ብቋንቋኡ ከይዛረብን ከይግልገልን ተገይሩ እንግልታዕን ግፍዕታት ይበጽሖን ኣሎ። ብርክት ዝበሉ ተጋሩ ተኣሲሮም ይሳቐዩ ኣለዉ ክብሉ ምንጭታት ካብ ትግራይ ገሊጾም እዮም። ብፍላይ ብኣሽሓት ዝቑጸሩ ሰራዊት ኢትዮጵያ ድፋዓት ናብ ኣንፈት ሽረ ኩዒቶም ዘለዎም ኣጽዋር ታንክታትን ተኺሎም ኣለዉ። ስርዓት ብልጽግና ኣብዚ ሰሙን እዚ ናይ ሩስያ ወጻኢ ጉዳይ ሚኒስትር ኣብ ኣዲስ ኣበባ ተቐቢሉ ክሳብ ዝስንይን ከምኡ እውን ካልኦት ኣጋይሽን ክሳብ ዝስንን ናይ ኲናት ትልምን ክሳብ ዘውጽእን እምበር ኣብ ልዕሊ ትግራይ ውግእ ንምኽፋት ምድላዋት ከም ዝወደአ እዩ ዝሕበር ዘሎ። ናይዚ መረጋገጺ ድማ ብኹሉ ናብ ትግራይ መእተዊ መንገድታት ብምክልኻል ሰራዊት ክዕጸዉ ተገይሮም ኣለዉ። ብዓፋር ናብ መቐለ፣ ብተከዘ ናብ ሸራሮ፣ ብዓዲ ጸጸር ናብ ሽረ ብርክት ዝበሉ መዳፍዓትን ታንክታትን ተቐሪበን ከም ዘለዋ እዩ ተሓቢሩ ዘሎ። እቲ ሎሚ ድማ ሰራዊት ብልጽግና ካብ ዓዲ ጸጸር ክሳብ እንዳባጉና በጺሑ ከም ዘሎን ሽረን እውን ኣብ ሓደጋ ምህላዋ እዩ ዝሕበር ዘሎ። ዋላ እኳ ኣብይ ኣሕመድ ዕላዊ ብዘይኮነ መንገዲ ቅድሚ ኣዋርሕ ኣቢሉ ሰራዊት ብልጽግና ድንበር ንምሕላው ናብ ድንበር ኤርትራ ንኽጓዓዝ ብትግራይ ክፍቀደሉ እንተሓተተ፣ እዚ ግን ብሰራዊት ትግራይ ተቐባልነት ስኢኑ እዩ። ምኽንያቱ ድማ ብዘይ ውግእ ትግራይ ንምቁጽጻር ዝተሓሰበ ሴራ ኣብይ ምዃኑ ስለ ዝተፈለጠ እዩ። ይኹን እምበር ብግዚኡ ብሰራዊት ትግራይ፣ ብውድብ ህወሓትን ግዝያዊ ምምሕዳር ትግራይን ተቐባልነት ዝሰኣነ እዚ ተንኮል ዝተላበሰ ሕቶ ኣብይ ሎሚ ብዘይ ፍቓድ ተጋሩ ሰራዊቱ ጥቓ እንዳባጉና ኣብጺሕዎም ኣሎ። ስለዚ ድማ ኣብ ከባቢ ሽረ ዝነበረ ሰራዊት ትግራይ እውን ናብቲ ከባቢ ዝተጠግዐ ኮይኑ ወተሃደራዊ ስጉምታት ክውሰደሉ ከም ዝኽእል እውን ይንገር ኣሎ። ተንተንቲ ድማ ሰራዊት ብልጽግና ናብ ትግራይ ዝኣተውሉ ምኽንያት ምናልባት እውን ከም መጀመሪ ውግእ ተሓሲቦም ብኣብይ መስዋእቲ ክኾኑ ዝተሓረዩ ክኾኑ ከም ዝኽእሉን ልክዕ ከምቲ ናይ ሰሜን እዝ ዝነበረ ህዝቢ ንምልዕዓል ክጥቀመሉ ከም ዝሓሰበን እዩ ዝንገር ዘሎ። ጀነራል ምግበይ ዝመርሖ ኣብቲ ከባቢ ዝርከብ ኣድሚ ሰራዊት ትግራይ ድማ ነቲ ብማይ ጸብሪ ገይሩ ናብ እንዳባጉና ዝተጸግዐ ሰራዊት ብልጽግና ንኽምለስ መጠንቀቕታ ከም ዝተዋህቦ እዩ ዝንገር ዘሎ። ይኹን እምበር እቲ ሰራዊት ሎሚ እውን ናብ ትግራይ ገስጋስ ከም ዝጀመረ ዝተሓበረ ኮይኑ፣ ነዚ ስዒቡ ከዓ ብህጹጽ ውግእ ጅምር ዝብል ብኣንፈት እንዳባጉና ከይህሉ ስግኣት ተፈጢሩ ኣሎ። ክቡራትን ክቡራንን ተመልከትና፣ ነዚ ሰዓት ሒዝናልኩም ዝነበርና ሓበሬታታት እቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብሓድሽ ምዕባለታት እንራኸብ ክኸውን እዩ።